ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 18 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብቐንዲ ነጥብታት ዜና ክፍልም። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ኣብ ምድንፋዕ ክልታዊ ዝምድናታት ዘትዮም። ሃገራዊ መልቀቕ ፈተና 12 ክፍሊ ሎሚ ኣብ መላእ ሃገርን ኣብ ስዑድያን ክወሃብ ጀሚሩ። ኣብ ንኡስ ዞባ መንደፈራ ኣበርክቶ ህዝቢ ኣብ ምዕዋት መደባት ልምዓት ተሞጒሱ። ኣብ ምርጫ ሩስያ ፕሬዚደንት ቭላድሚር ፑቲን ብዓብላሊ ድምፂ ከም ዝተዓወተ ተገሊጹ። ቻይናን ኒውዚላንድን ቁጠባውን ዲፕሎማስያውን ዝምድናን ከደንፍዓ ተሰማሚዐን። ዒራቃዊ ዕጡቕ ጉጅለ ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ኣካይዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ኣብ ኤርትራ ናይ ክልተ መዓልታት ዑደት ዝፍጽም ዘሎ ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ትማሊ ኣብ ሰዓታት ምሸት ምስ ፕሬዚደንት ኢሳያስ ኣብ ምድንፋዕ ክልታዊ ዝምድናታትን ኣብ ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ምዕባለታትን ዘትዮም። ሻም ተወልደ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ይስዕብ። ፕሬዚደንት ኢሳያስ ኣፈወርቅን ፕሬዚደንት ፈደራላዊት ሪፐብሊክ ሶማልያ ሓሰን ሼክ ማሕሙድን ትማሊ 17 መጋቢት ኣብ ሰዓታት ምሸት ኣብ ኣዳራሽ ሃገር ኣብ ዝገበሮ ርክብ ኣብ ምድንፋዕ ክልታዊ ዝምድናታትን ምምዕባል ሽርክነታዊ ምትሕግጋዝን ዘተኮረ ዘተ ኣካይዶም። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን እውን ሓሳባት ተለዋዊጦም። ፕሬዚደንት ሓሰን ሼክ ማሕሙድ ድሕሪ እቲ ርክብ ንኤሪና ኣብ ዝሃቦ ቃል ዕላማ ዑደቱ ሙሉእ ርግኣት ምስ ዘለዋ ኤርትራን መራሒኣን ምምኽኻር ኣገዳሲ ስለ ዝኾነ ብዛዕባ እቲ ኣንጻር ሽበራ ዘካይድዎ ዘለዉ ቃልሲ ንፕሬዚደንት ኢሳያስ ሓበሬታ ንምሃብ ከምኡውን ኣብ ምዕባለታት ዝምድና ክልቲአን ኣሓት ሃገራትን ዞባናን ሓሳብ ንምልውዋጥ ከም ዝኾነ ገሊጹ። ኤርትራ ንሶማልያ ትገብረላ ዘላ ደገፍ መዳርግቲ ከም ዘይብሉ ዝጠቐሰ ፕሬዚደንት ሓሰን ሼክ ማሕሙድ ምስ ፕሬዚደንት ኢሳያስ ዘካየዶ ርክብ ነዚ ዝድርዕ ምዃኑ ሓቢሩ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። እዚ ከምዚ ኢሉ እንከሎ ፕሬዚደንት ኢሳያስ ኣፈወርቅን ፕሬዚደንት ሓሰን ሼክ ማሕሙድን ትማሊ 17 መጋቢት ድሕሪ ሰዓታት ፈጠረት ጾም ረመዳን ኣብ ቀንዲ ጎደናታት ኣስመራ ብእግሮም ብምዝዋር ንዝነበረ ጠሊ ዝዓብለሎ ክሊማ ኣስተማቒሮም። ፕሬዚደንት ፈደራላዊት ሪፐብሊክ ሶማልያ ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣፈወርቂ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 17 መጋቢት ኣብ ሰዓታት ድሕሪ ቀትሪ እዩ ኣስመራ ኣትዩ። ፕሬዚደንት ሓሰን ሼክ ማሕሙድ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ ፕሬዚደንት ኢሳያስ ብናይ ክብሪ ሰልፊ ተቐቢልዎ። ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ሎሚ 18 መጋቢት ኣብ ውሽጢ ሃገር ኣብ 26 ነቑጣታት ከምኡውን ኣብ ስዑድያ ኣብ ሪያድን ጅዳን ኣብ ክልተ ነቑጣታት ብጠቕላላ ኣብ 28 ነቑጣታት ክወሃብ ጀሚሩ። ኣብዚ ክሳብ 25 መጋቢት ዝቕጽልን 12 ዓውድታት ትምህርቲ ዝሽፍንን ሃገራዊ መርመራ 50 ሚእታዊት ደቂ ኣንስትዮ ዝርከቦም 30,779 ተፈተንቲ ይሳተፉ ኣለዉ። ካብ ተፈተንቲ እቶም 60 ሚእታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ተማሃሮ ቤት ትምህርቲ ዋርሳይ ይከኣሎን ኣብያተ ትምህርቲ ቴክኒክን፣ እቶም 40 ሚእታዊት ድማ ዳግማይ ዝፍተኑ ኣባላት ሓይልታት ምክልኻልን ካልኦት ትካላትን እዮም። ዳግማይ ተፈተንቲ ኣባላት 34 35 ዙርያታት ሃገራዊ ኣገልግሎት ኣብ ዞባ ማእከል ኣብ ሓሙሽተ፣ ኣብ ሰሜናዊ ቀይሕ ባሕሪ ኣብ ሰለስተ፣ ኣብ ዓንሰባ ኣብ ሓደ፣ ኣብ ዞባ ጋሽ ባርካ ኣብ ኣርባዕተ፣ ኣብ ዞባ ደቡብ ኣብ ኣርባዕተ፣ ኣብ ደቡባዊ ቀይሕ ባሕሪ ድማ ኣብ ሓደ ነቑጣታት ተኸፋፊሎም ይፍተኑ ኣለዉ። ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ45 ሚእታዊት ክብ ከም ዝብል ካብ ማእከላይ ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዝተረኽበ ሓበሬታ የነጽር። ኣብ ንኡስ ዞባ መንደፈራ ኣበርክቶ ህዝቢ ኣብ ምዕዋት መደባት ልምዓት ዕዙዝ ምዃኑ ኣመሓዳሪ እቲ ንኡስ ዞባ ኣቶ ህዝቅያስ ውህበት ገሊጹ። ወኪል ኤሪና ሸዊት ገብረ ብርሃን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ንትግባረ መደባት ስራሕ 2023 ኣመልኪቱ ንኤሪና ኣብ ዝሃቦ ሓበሬታ ኣቶ ህዝቅያስ፣ ብተሳትፎ ህዝቢ፣ ኣካላት መንግስትን ሓይልታት ምክልኻልን ኣብ ንጥፈታት ምዕቃብ ማይን ሓመድን ልዕሊ 286 ሄክታር ቅናታዊ ዛላታት ከም እተሰርሐን ከም እተጸገነን፣ ኣብ ዓዲ ወሓዛ መጠነ ንኡስ ዲጋ ከም እተሰርሐት፣ መባእታ ቤት ትምህርቲ ዓዲ መንጎቲ ናብ ማእከላይ ደረጃ ከም ዝዓበየት፣ ኣብ ዓዲ ኣብርሃም ተወሳኺ ክፍልታት ከም እተሰርሐ፣ ከምኡ እውን ኣብ ቤት ትምህርቲ ዓዲ ጉዕቦ ድማ ትሕተ ቅርጺ ከም እተማልአ ገሊጹ። መደባት ምግራብ ብዝምልከት፣ ብመደብ ክረምታዊ ወፍሪ ተምሃሮን ካልእ ኣገባባትን ልዕሊ 39,000 ፈልስታት ከም እተተኽለን ኣብ ጽቡቕ ደረጃ ከም ዝርከብን ብምብራህ፣ ቀረብ ማይ ከተማ መንደፈራን ከባቢኣን ንምውሓስ ካብ ዲጋ ገርገራ ዝብገስ ፕሮጀክት ንምትግባር ቅየሳዊ መጽናዕታዊ ይካየድ ከም ዘሎ ሓቢሩ። ንመደባት ስራሕ 2024 ብዝምልከት ኣቶ ሕዝቅያስ፣ መስመር ጽሩይን ረሳሕን ፈሳሲ ምዝርጋሕ፣ መሕረዲ ስጋ ኣብ መፈጸምትኡ ምብጻሕ፣ ናይ ሓመድ ጽርግያ ደርዓንቶን ዓዲ ዓዳን ምስራሕ፣ ኣብ ቤት ትምህርቲ ሱር ምሕራም ጌዶ ሰለስተ ተወሰኽቲ ክፍልታት ምህናጽ፣ ካብ መንደፈራ ናብ ማይ ዓይኒ ዝወስድ ናይ ሓመድ ጽርግያ ምስራሕ፣ ኣብ ኩዶ ፈላሲ መጸበዪ ነፍሰ ጾራት ምህናጽ፣ ከምኡውን ምዕቃብ ማይን ሓመድን ካብቶም ቀንዲ መደባት ከም ዝኾነ ኣብሪሁ። ንኡስ ዞባ መንደፈራ ልዕሊ 75,000 ህዝቢ ይነብሮ። ነበርቲ ዓድታት ምምሕዳር ከባቢ ኣወንጀሊ ንኡስ ዞባ ሓጋዝ ካብ 2022 ኣትሒዞም ዘካይድዎ ዘለዉ ኣብ ምዕቃብ ማይን ሓመድን ዘተኮረ ወፈራታት ልምዓት ኣብ ምርጋእ ኣከባብን እቶታውነት ሕርሻን ዓብዪ ረብሓታት ከም ዝረኸብሉ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ጅምዕ ንኤሪና ኣብ ዝሃቦ ሓበሬታ፣ እቲ ህዝባዊ ወፈራታት ምስራሕ ከትርታትን ዛላታትን፣ ምጽጋን ናይ ሓመድ ጽርግያታት፣ ከምኡውን ምፍዋስ ኣብ ልዕሊ ዲጋ ዘሎ ማይ ኩዖ ከም ዘጠቓልልን ብዝለዓለ ውዳቤ ከም ዝቕጽልዎን ኣብሪሆም። ኣብ ቀዳሞት ሰለስተ ኣዋርሕ ናይ 2024 መዓልታዊ ልዕሊ 200 ጉልበት ሰብ እናወፈረ ልዕሊ 100 ሄክታር ናይ ሕርሻ መሬት ከም ዝተዛለየ ዝሓበረ ኣቶ ኢብራሂም፣ ኣብ እዋን ነቕሊ ደገፍ ትራክተራት ክግበረሎም ተላብዩ። እቲ ማእቶታዊ ንጥፈታት ብክኢላታት ዝተሰነየ ምዃኑ ዝሓበረ ክኢላ ምዕቃብ ማይን ሓመድን ኢንጂነር ብሂሞት ዓይነ ኣለም ብወገኑ፣ ነበርቲ እቶታውነት ንምዕባይ ክራማት ቅድሚ ምእታዉ ክድኩዕዎን ከለሳልስዎን ኣዘኻኺሩ። ምምሕዳር ከባቢ ኣወንጀሊ ካብ ከተማ ሓጋዝ ኣስታት 6 ኪሎ ሜተር ንሸነኽ ደቡብ ርሒቓ እትርከብ ኮይና፣ ኣብ ሓሙሽተ ዓድታት ዝተጠርነፉ 1,850 ነበርቲ ኣለውዋ። ዝስዕብ ዜናታት ወጻኢ። ዝኸበርኩም ተኸታተልትና፣ ምክትታልኩም ክትቅጽሉ ብኽብሪ ንዕድም። ኣብ ፕሬዝደንታዊ ምርጫ ሩስያ ፕሬዝደንት ቭላድሚር ፑቲን ብዓብላሊ ድምጺ ከም ዝተዓወተ ኮሚሽን ምርጫ ሩስያ ኣፍሊጡ። ፕሬዝደንት ፑቲን ኣስታት 88 ሚእታዊት ድምጺ ብምርካብ ንተወሳኺ 6 ዓመታት ክመርሕ ከም ዝተመርጸ እዩ ተገሊጹ ዘሎ። እቲ ውጽኢት ድሕሪ ምፍራስ ሶቭየት ሕብረት ኣብ ፕሬዝደንታዊ ምርጫ ሩስያ ካብ ዝተመዝገበ ዝዓበየ ምዃኑ እዮም ጸብጻባት ዝሕብሩ። ፕሬዝደንት ፑቲን ድሕሪ ዓወቱ ኣብ ዝሃቦ መግለጺ፣ ሃገራት ምዕራብ ንሩስያ ንምድኻም ከካይዶ ዝጸንሓ ወተሃደራዊ፣ ዲፕሎማስያውን ቁጠባውን ሽርሕታት ከም ዘይተዓወተ፣ ብኣንጻሩ ሩስያ ኣብቶም ጽላታት ኣብ እወታዊ ገስጋስ ከም ዘመዝገበት ኣረዲኡ። ብዘይካዚ ፕሬዝደንት ፑቲን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ዘካይዶ ዘሎ ሓደገኛ ክብል ዝገለጾ ወተሃደራዊ ምንቅስቓስ ሳልሳይ ውግእ ዓለም ከየስዕብ ከም ዘስግእ ኣጠንቂቑ። ህዝባዊት ሪፓብሊክ ቻይናን ኒውዚላንድን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተር ጉዳያት ወጻኢ ቻይና ዋንግ ዩ ሎሚ 18 መጋቢት ኣብ ከተማ ዌሊንግተን ምስ ላዕለዎት ሰብ መዚ ኒውዚላንድ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ዞባዊ ጸጥታ ንምውሓስ ከም ዝተሓጋገዛ እውን ኣብቲ ርክብ ኣፍሊጠን ኣለዋ። ሚኒስተር ጉዳያት ወጻኢ ዋንግ ዩ ዝመጽእ 20 መጋቢት ኣብ ኣውስትራልያ ተመሳሳሊ ዑደት ብምክያድ ርክባት ከካይድ መደብ ኣለዎ። እቲ ዑደት ኣብ መንጎ ህዝባዊት ሪፓብሊክ ቻይናን ኣውስትራልያን ተፈጢሩ ንዘሎ ዘይምቅዳው ንምህዳእ እወታዊ ተራ ከም ዝህልዎ ይእመት። ዒራቓዊ ዕጡቕ ጉጅለ ትማሊ 17 መጋቢት ኣብ ልዕሊ ዒላማታት እስራኤል ተወሳኺ መጥቃዕቲ ሰብ ኣልቦ ነፈርቲ ኣካይዱ። እዚ ንወተሃደራዊ መደበራት ዒላማ ዝገበረ ምንባሩ ዝተጠቕሰ መጥቃዕቲ፣ ነቲ እስራኤል ኣብ ልዕሊ ወሽመጥ ቃዛ ትፍጽሞ ዘላ ደብዳብን ኣሜሪካ ትገብረላ ዘላ ወተሃደራዊ ደገፍን ንምቅዋም ምዃኑ ተገሊጹ። እቲ ዕጡቕ ጉጅለ ብ8 መጋቢት እውን ንመዓርፎ ነፈርቲ፣ ወተሃደራዊ መደበራትን ትካላት ነዳድን እስራኤል ዒላማ ዝገበረ መጥቃዕቲ ኣካይዱ ምንባሩ ይዝከር። እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ካብ ሊባኖሳዊ ምንቅስቓስ ሒዝቡላህ እውን ሓያል ወተሃደራዊ ተቓውሞታት ይገጥሞ ከም ዘሎ ይፍለጥ። መንግስቲ ኒጀር ምስ ኣሜሪካ ንዝጸንሖ ወተሃደራዊ ውዕል ከም ዝሰረዞ ብ16 መጋቢት ብወግዒ ኣፍሊጡ። ህላወ ሰራዊት ኣሜሪካ ኣንጻር ረብሓታት ህዝቢ ኒጀር ምንባሩ ዝጠቐሰ እቲ መንግስቲ፣ ኣብ ዝሓጸረ እዋን ጠቕሊሉ ክወጽእ ኣዚዙ ኣሎ። ኒጀርን ኣሜሪካን ኣብ 2012 ወተሃደራዊ ውዕል ከም ዝኸተማ ዝሓበሩ ጸብጻባት፣ ኣሜሪካ ኣብ ግዝኣት ኒጀር ልዕሊ 1000 ወተሃደራት ኣዋፊራ ምጽንሓ የረድኡ። ኒጀር ኣቐዲማ ምስ ፈረንሳ ንዝጸንሓ ወተሃደራውን ጸጥታውን ውዕል ብምስራዝ፣ ኣብ መሬታ ዓስኪሩ ዝነበረ ሰራዊት ናይታ ኤውሮጳዊት ሃገር ክወጽእ ከም ዝወሰነት ይዝከር። ብዘይካዚ ኒጀር ምስ ኤውሮጳዊ ሕብረት ንዝጸንሓ ጸጥታውን ወተሃደራውን ውዕላት ኣብ ዝሓለፈ ዓመት ከም ዝሰረዘቶ ጸብጻባት የረድኡ። ኣብ መሬቱ ክካየድ ዝጸንሐ ግዳማዊ ወተሃደራዊ ወፍሪ ጸጥታዊ ጸገማት ከጋድድ እምበር ካልእ ፋይዳ ከም ዘይነበሮ እዩ መንግስቲ ኒጀር ዝወቅስ። ኒጀር፣ ማልን ቡርኪና ፋሶን ሽበራ ንምቅላስ ሓበራዊ ወተሃደራዊ ሓይሊ ኣቑመን ምህላወን ዝፍለጥ እዩ። ኣሽሓት ዜጋታት ፈረንሳ ሃገሮም ንዩክሬን እትገብሮ ዘላ ወተሃደራዊ ደገፍ ዝቃወም ሰላማዊ ሰልፊ ብ16 መጋቢት ኣካይዶም። እቲ ደገፍ ነቲ ኲናት መሊሱ ዘጋድድን ንቁጠባ ፈረንሳ ዘዳኽምን ምዃኑ ዝገለጹ እቶም ሰልፈኛታት ብህጹጽ ክቋረጽ ጸዊዖም ኣለዉ። እቲ ሰልፊ ዝካየድ ዘሎ ምስ ዩክሬን ን10 ዓመታት ዝቕጽል ጸጥታውን ወተሃደራውን ውዕል ዝኸተመት ፈረንሳ ነታ ሃገር ዋጋ 3 ቢልዮን ዶላር ተወሳኺ ወተሃደራዊ ደገፍ ከም እትገብር ድሕሪ ምሕባራ እዩ። ፕሬዚደንት ኢማኑኤል ማክሮን ኣገዳሲ ምስ ዝኸውን ኪዳን ሰሜን ኣትላንቲክ ኔቶ ናብ ዩክሬን ሰራዊት ክልእኽ ከም ዝኽእል ምእማቱ ይዝከር። ይኹን እምበር እቲ መግለጺ ካብ ሓያሎ ኣባላት ናይቲ ኪዳን ተቓውሞ ከም ዝገጠሞ ጸብጻባት ይሕብሩ። ንዩክሬን ዝግበር ዘሎ ወተሃደራዊ ደገፍ ዝቃወም ሰልፍታት ኣብ ፈረንሳ ጥራይ ዘይኮነ ኣብ ሓያሎ ካልኦት ሃገራት ምዕራብ እውን ክካየድ ጸኒሑ እዩ። ወተሃደራዊ ደገፍ ኔቶ ነቲ ኲናት ካብ ዘጋድዱ ቀንዲ ጠንቅታት ምዃኑ ክኢላታት ይጠቕሱ። መንግስቲ ደሴታዊት ሃገር ኣይስላንድ ብሰንኪ ሓደጋ እሳተ ጎመራ ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ ኣብቲ ከባቢ ኣብ ዝርከብ ንጡፍ እሳተ ጎመራዊ እምባ ግሪንዳቪክ ድሕሪ ተጋጠመ ተወሳኺ ነትጒ እዩ። ብሰንኪ እቲ ኣብ ዝሓለፈ ቀረባ ዓመታት ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝሓየለ ምዃኑ ዝተገልጸ ነትጒ፣ ኣሽሓት ነበርቲ ናብ ውሑስ ቦታታት ክግዕዙ ትእዛዝ ተመሓላሊፉ ኣሎ። እቲ ነትጒ ድሕሪ ወርሒ ታሕሳስ 2023 ንራብዓይ፣ ድሕሪ 2021 ድማ ንሻውዓይ ግዜኡ ይኽሰት ከም ዘሎ ጸብጻባት የረድኡ። ኣብ ኣይስላንድ ሓደጋ እሳተ ጎመራ ክኽሰተሎም ዝኽእሉ ብውሕዱ 33 ንጡፋት ቦታታት ከም ዘለዉ ይጥቀስ። ኣብ ዝሓለፈ ሳልስቲ ኣብ ክፍለ ሃገር ኒጀር ዴልታ ናይ ናይጄርያ ብዝተኻየደ መጥቃዕቲ ብውሕዱ 20 ወተሃደራት እታ ሃገር ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ሰብኣዊ ክሳራ ኣብታ ክፍለ ሃገር ዝካየድ ቀቢላዊ ግጭት ንምህዳእ ኣብ ልዕሊ ዝተዋፈሩ ኣባላት ሰራዊት ብዝተፈጸመ መጥቃዕቲ እዩ ስዒቡ። ብሰንኪ እቲ ፍጻሜ ዓሰርተታት ወተሃደራት ከም ዝቖሰሉ እውን ኣዘዝቲ ሰራዊት ናይጄርያ ሓቢሮም። እቲ መጥቃዕቲ ኣብቲ ከባቢ ንዝጸንሐ ጸጥታውን ወተሃደራውን ወጥሪ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ናይጄርያ ዝኽሰት ዘሎ ቀቢላዊ ግጭት ብሰንኪ ሽበራዊ መጥቃዕታት ንዝሰዓበ ጸጥታዊ ጸገማት የጋድዶ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ኣብ ምድንፋዕ ክልተኣዊ ዝምድናታት ዘትዮም። ሃገራዊ መልቀቒ ፈተና 12 ክፍሊ ሎሚ ኣብ መላእ ሃገር ኣብ ስዑድያ ክወሃብ ጀሚሩ። ኣብ ንኡስ ዞባ መንደፈራ ኣበርክቶ ህዝቢ ኣብ ምዕዋት መደባት ልምዓት ተሞጊሱ። ኣብ ምርጫ ሩስያ ፕሬዚደንት ቭላድሚር ፑቲን ብዓብላሊ ድምጺ ከም ዝተዓወተ ተገሊጹ። ቻይናን ኒውዚላንድን ቁጠባውን ዲፕሎማስያውን ዝምድናአን ከደንፍዓ ተሰማሚዐን። ኢራቓዊ ዕጡቕ ጉጅለ ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ኣካይዱ። ንሎም ሶኒ 18 መጋቢት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ዋዕሉ።